ሰላም። ኣብ ናይ ሎም መደብና ካብ ንሪኦ ብጀካ ብጥርሙዝ ኣብ ባር ጾሮና፣ ኣብ ግንባር ጾሮና ተሃረምካዮ ኣሎ ብነብስኻ? ናይ 20 ዓመት ኲናት ተመኩሮ ኣለካ ኪሮስ? ምሴናይ ኣሃዱ። ኣበይ ኣበይ ቦታ? ሕጂ ንጉጅለ 15 ክትርስዕዎም ኢኹም ትጽዕሩ ዘለኹም። ፈጺምና ኣይክንርስዖምን ኢና። ዜጋታትና ኣይክንርስዕን ኢና። ሰብ ክእሰር ከሎ ስቕ ስለ ዝበልና ኢና ኣብዚ በጺሕና። ከምኡ እውን እዚኦም ጥራይ ኣይኮኑን። ካብ ክልተ ሰብኣይ ክትበልዕ ጸኒሓ ሰልዲ ካብ ደገ ዘለዉ። ኣብ ደገ ዘሎ ረእይሞ፣ ረእይሞ እቲ ጉድና። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቱብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከችለ እኒኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪድዮ። ምንባር ሓንቲ እያ እኮ፣ ኣይትድገምን እያ። ህይወት ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ ዘለኒ። ደቂ ሰባት ከምዚ ኢሎምኒ፣ ከምዚ ኮይኖም፣ ናብዚ ከይዶም፣ ናብዚ መጺኦም፣ ከምኡ ኣይብላንን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ ተሐጉሳ ጥራይ ክሓስብ ኢለ ጀሚረ ዘለኹ። ከመይ ይጓዓዝ? ነብሰይ እንታይ ትፈትዎ? ናበይ ቦታታት ክትከይድ ትደሊ? ምስ ነብሰይ ተረዳዲኤ ጥራይ ክጓዓዝ ዝኽእል። እቲ ምንታይ? ደቂ ሰባት ክብል ኣነ ንኣእምሮይ ኣጨኒቐ ትሕቲኦም ክወድቕ ኣይደልን እየ። ጽባሕ ንግሆ ምስ ዝመውት መቓብረይ ኣይሓልፉለይን እዮም። ኣነ እዛ ነብሰይ እንታይ የሐጉሳ? እንታይ ባህ የብላ? ንዑ መርሚረ ክጓዓዝ ጥራይ ዝደሊ። ጽባሕ ኸኣ ካልእ መዓልቲ ምዃና እፈልጥ እየ። ነዛ ሎም ኸኣ ተመስገን እየ ዝብል። ማይ የብለይን ይብለካ ኣለኹ፣ ስልካ ይዛረብ። እንታይ የብለይ? ከመይ የብለይ? ብ4 ቅርሺ ክንድዚ ዝተዛረብ፣ ብ1000 ቅርሺ። ገንዘብ፣ ገንዘብ ኣይትበላታ። እዛና ምወድኡና ነይሮም፣ ፎደራ እዝንና ማዕረግ። ኣነ ነግረካ ኣለኹ፣ ትበኒ ተኾይንካ ሃበኒ። ኣታ ፈጠጠጥ እንዶ ኣይትበለኒ። እንታይ ከፈጠጠጥ ይብል ኣለኒ? ጥዕና ኣለካ? ኣታ 4 ቅርሺ እየን ክመልሰልካ። ይኹን፣ ኣርባዕተ መን ደ ሂብኒ? እሞ የብለይን። ከይፈተኻ እሞ ትበኒ። ኣታ ረቢሽኩምና እኮ በጃኹም። ዋ፣ ረቢሽኩምና፣ ሰብ ክንጽበ ኣይከኣልና። ን4 ቅርሺ ገዛ ተጽምም። ኣርባዕተ እኮ ደም ርሂጽና ኢና ኣምጺና። ደምጸካ ጌርካ ደይትኸይድ። ኣታ ሓወይ። ብበጣሕ ተቋጺርና ከማን ጠባይ ጌርና ንጽበ ኣለና፣ ትረፍ ብ4 ቅርሺ። ኣርባዕተ እውን እኮ ተረዲእካ ነጢቡ ይጸንሓኒ፣ ደም ርሂጸ እኮ እየ። ኣታ ወዲ ዓይና ከየውጸካ ን4 ቅርሺ። ገንዘብ ወሲድካስ ዓይነይ ከኣ ከተውጸኒ? እሞ የብለይን ሎማዓንቲ እብለካ ኣለኹ። እንታይ ኢኻ ደሊኻ ሎማዓንቲ? ወይለከ። ጥዕና ኣለካ ድዩ? ብ4 ቅርሺ ዓይኑ ዘውፅኦስ ብ1000 ቅርሺ ክሳዱ ምቆረፀ ማለት እኮ እዩ። እንታይ ኢና ንገብሮ? ምስ መን ኢና ንነብር እኮ? መሊስካ ከኣ ንስ ናይ ጥዕናይ ኣጠራጢርካ። ብላዕሊ ከኣ ኮይንካ ኣለይ መሊስካ። የብለይን እሞ እብለካ ኣለኹ። ዝበኒ እታ ከይፈተኻ ትበኒ፣ ከይፈተኻ ትበኒ። እታ ከይፈተኹ ሂበ ይፈልጥ ናታ ክስመካ እያ። ንዓኻ እሞ ናበይ ኢኻ ትኸይድ? ኣታ፣ ኣታ፣ ውይ፣ ውይ፣ ኣታ፣ ታኾንካ፣ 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 ሓምቻይ፣ ታኾንካ። ዋ፣ ዋ። ተግባር ቀጣፊ። ታኾንካ፣ ሓምቻ ቀዲድካ። እስኻ ኸኣ ናይ 4 ቅርሺ ናተይ ሕማመካ። ናይ ካምቻ ኸኣ እስኻ ሕሚምካ። ዋጋ 4 ቅርሺ እኮ ኣይወሲድ። ዋጋ 500 ቅርሺ ካምቻ እኮ ኢኻ ቀዲድካ ን4 ቅርሺ ኣብዚ ብሻሕ እሞ ግዜ ምስ ረኸብና ንስየልካ እንታይ ኢኻ ከስኻ ኮይንካ? ውይ፣ ውይ፣ ዕድል። ዋ፣ እስኻ ከ እንታይ ኮንካ? ተላኢካ ዲኻ ንካምቻ? እሞ ወረ ሓንቲ ሞልጎም ከመትሓዝ ዘይትገድፈለይ ብምሉእ ኢድካ እንታይ ኣችዶ ድዩ? ዋ፣ እማ ፈሪጃ ተበቲኸያ። ዋ፣ ግደፉና፣ ዋ። ውይ። ሓደ ገናድ ኤርትራዊ ኣምጺኦምልኪ፣ ገናድ ክብለኪ ከሎ፣ ጸለሎ ዝመስልን ሓደ ናጀራ ጸሊምን ኣምጺኦምልኪ፣ ንመን ምመረጽኪ? ክልቲኦም ጸለምቲ። ነቲ ኤርትራዊ። ብኸመይ? ኣነ ክነግረካ ማለት ፍትሒ። ስጋ ማማ ኣብ ቅድሚ ኣምላኽ no ወርጸጸጽ፣ ኦኬ? No ወርጸጸጽ፣ but እንድሕር ሓደ፣ ግደፎም ኖርማል በቃ ወላ፣ ዓይኒ ስውር ኮይኑ፣ ንኤርትራዊ ዶ ወላ ጥዑይ ኮይኑ ናጀራ ኢሎምና፣ ዓይኒ ስውር ኮይኑ ኤርትራዊ ክምርዓው ይመርጽ። ካብ ጥዑይ ኮይኑ ናይጀርያ ወዲ ዝምርዓው ማለት እዩ። ናተይ ኣይኮኑ ኣይፈቱን እየ። ክምርዓዎም ኣይደልን። ዝተመርዓዋ ዝኾነ ነቐፌታ የብለይን፣ ግን ኣነ ክምርዓው ኣይደልን። ሓዝኩኻ ውይ ክብል እየ። ከይትንቀሳቐስ። ዝባን ሕጊ ኢለካ ኣለኹ፣ ከይትንቀሳቐስ። ኣብ ዘለኻዮ፣ ኣብ ዘለኻዮ ከይትንቀሳቐስ። ዘይተንቀሳቐስኩ ኣብ ደለኹ እንደ ኣለኹ። ተሃፈፍ ትሰቱኽ ንስኻ እንታ ግመ። ዝባን ሕጊ ኢለካ ኣለኹ። ራእዩ ስምዑለይ፣ ራእዩ ስምዑለይ። ጠፊኡ ዝነበረ መፂኡ ዝዕዋላ። እንታይ ገይረካ ኢኻ ትዛረብ ዘለኻ ሓጂ? እፍፍ! መስተኻ ጨኒኸንኻ ስኽራ። ደይሰተኹ ገዲፈ እየ እኒአ መስተ። ክተምስል። ዝባን ሕጊ ኢለካ ኣለኹ፣ ካብዚኣ ሕጂ ተንቀስ ከይትብል። እንታይ ገይረካ? ገዛይ ሸቓ ጌርካዮ። ዝባን መንግስቲ ኣብዚ ከይትሸኑ ኢለ ጽሒፈሉ። ንስኻ ግን ሸንካለይ። ንዓኻ ሸይነልካ? እታ ሸንካለይ ነዚ መንደቐይ። እሞ እሱ ዛረበኒ። ቅድም ንስኻ ኣብዚ ብምሻንኩም ነመስግነኩም ኢኻ ክትጽሕፍ ዘለካ። ከመይ? ብራቮ። እንዳ ጓሓፍ ለዊጥካያ ትርእዮ ዘለኻ ሰብ ከኣ ብባህሪኡ ካብቲ ዝጸረየ ቦታ ናብቲ ዝረስሐ መጺኡ ድሸይን። እዚ ንስኻ እንዳ ጓሓፍ ኢኻ ቀይርካዮ፣ ሕራይ? ናይ መንግስቲ ጌጋ እዩ። ኣብዚ ቢምቦሪ ኣኪቦም ኣጽርዮ ይበሉ፣ ንኽነጽርዮ። ስኮባ ክዕድጉልካ? ይዕድጉለይ እወ። ስኮባ ክዕድጉልካ ክእሉ እዮም፣ ግን ኣይቡኻን እዮም፣ ክውሕጡኻ እዮም። ሕራይ? ካባኻ ድገረዱ ትሪም ትሪም። ኣብ ከምዚ ደኣ ከወድኡኻ እዮም ኣንታ ባህልቢ። ከይደ ኣለኹ። ናበይ ሕጂ? ገዛይ። ወለ፣ ኣብ ገዛይ ሸንካለይሲ ገዛኻ ክትዕርፍ? እየ ክብለካ ግደፍ። በል፣ በል፣ ደሓን ኣብ ልብኻ ጥራይ ኣይተእትዎ። ጥራይ ኣጽርዮ። ሕራይ? ኣስመራ ኣጋዕጊዕኻ ኸኣ ድቃስ የለን። ጥጥዕም። ከይደ። በል ደሓን። ክትመጽእ ካብዚኣ ክጽበየካ እየ። እግርኻ እንተ ዘይሰረካ ኸኣ ኣይኣነን ኢኻ። ደሓን ኪድ። ኣለፎም 100 እዩ ዴካ መስለኒ። ኣይ፣ ኣንታ? ናትካ ደ? ናተይ እያ። ኣይ፣ ኣይ፣ ኣብዚኣ እንደ ቀቢጥ እያ። ንልቺ ንማይ ክትኾነኒ ኢለ ዘቐመጥኩ ኣብዚኣ እንደ። ዋ፣ ዋ፣ ኣንታ በቲ ሓደ ወገን እኳ ዘይናትካ ዘይደሊ። ዋ። ኣይ። ዋ፣ ህልም ኢልሃካ። ኣንታ ዘይናትካ ዘይደሊ። ፊያትካ ነይራ። በል ደሓን። እ? ኣብዚኣ ከምጻእ ሽን ኢኻ ከምትለካ። ሽን። ሽን ከምትለካ ደሓን። ዋ። ዋሽን ኢላን። ሕጂ ንጉጅለ 15 ክትርስዕዎም ኢኹም ትጽዕሩ ዘለኹም። ፈጺምና ኣይክንርስዖምን ኢና። ዜጋታትና ኣይክንርስዕን ኢና። ሰብ ክእሰር ከሎ ስቕ ስለ ዝበልና ኢና ኣብዚ በጺሕና። ድሕሪ ሕጂ ከምኡ ንገብር ኢና። ማንም ሰብ ክዕመጽ ከሎ ደው ክንብል ኢና። እምበር ኣነ እኮ ጉጅለ 15 እኮ ኣቦይ እኮ ኣባሎም ኣይኮነን። ንምንታይ ንዛረብ? ኣብ ጉድጓድ ደለዉ ኣቦታትና ኣውጽዎም። ኣበይ እቲኹሞም? ከተምጽዎም ኢኹም። ክርስዑ ደሊኹሞም። ኩሉ ዝገበርኩሞ ክርስሳዕ ደሊኹሞ። ኣይረሳዕናዮን ትብል ደርፊ ኤዲት እንዳገበርና ዘለኣለም ክንዝክረኩም ኢና። ትላገጹ ኣለኹም? ኣበይ የእቲኹሞ ጴጥሮስ ሰሎሙን? ኣቦና ኣደን ዝኣሰርኩሞም ኣበይ የእቲኹሞም? ኣበይ የእቲኹሞም? ኣበይ ጌርኩሞም? ኣምጽዎም። ሰናይት ደበሳይ ኣበይ ኣላ? ተኣሲሮም ብህይወት ድዮም ደለዉ? ሞይቶም ድዮም? ንህዝቢ ኤርትራ ንገርዎ። ብዘይ ሃይለ ወልደትንሳኤ ድሩዕ ህዝባዊ ግንባር ኣይምነበረትን ነይራ። ብዘይ ጴጥሮስ ሰሎሙን፣ ብዘይ ዑቕበ ብርሃ ኣርባዕተ ኣሕዋቱ ዘሰውአ፣ ብዘይ እዚኦም ታሪኽ ህዝባዊ ግንባር ጎደሎ እዩ። ትላገጽ ኣለኻ? ክትድመር ደሊኻ? ክትድመር ምስ ኢትዮጵያ እንድድሽ ክትብል ዲኻ ነዚኦም ከተጥፍእ? ብዘይ መስፍን ሓጎስ ዝበዓል ናደው እዝ የለን። ንመስፍን ሓጎስ ከይዘከርካ ተብዕሎ ናደው እዝ የለን። መስፍን ሓጎስ ካብ ታሪኽ ኣውጺኹሞ። ኣብ ኤረ ቲቪ መስፍን ሓጎስ ኣምጺኹሞ ኣይትፈልጡን። ኣብ ኤረ ቲቪ ጴጥሮስ ኣምጺኹሞ ኣይትፈልጡን። ሸሪፎ ኣምጺኹሞ ኣይትፈልጡን። ድሩዕ ኣምጺኹሞ ኣይትፈልጡን። ኣይትፈልጡን ኢኹም። ዑቕበ ብርሃ ዘፍረሶ ግንባራት ኣምጺኹሞ ኣይትፈልጡን ኢኹም። ቢትወደድ ኣብርሃ ኣሲርኩሞ። ኣበይ ኣሎ ቢትወደድ ኣብርሃ? ኣምጽኦ ቢትወደድ ኣብርሃ። ደቆም ኣዘኽቲምኩም ኣበይ ኣሎ ቢትወደድ ኣብርሃ? ኣምጽኦ። እንታይ ትጸበዩ ኣለኹም? ተወዲኡ ኢላ ነገር። እንታይ ትዛረብ ኣለኻ? ኣብ ውሽጢ ሃገር ኮይንና ኢና ንካትዓካ ዘለና። ንሕና ኤርትራውያን ኢና። ንሓቂ ኸኣ ክንስየፈላ ኢና። ኣብ ጎዳጉዲ ዘለዉ ኣቦታትና ገዲፍና እሽሩሩ ኣይንብልን ኢና ንሕና። እ? ቢትወደድ ኣብ እስር ቤት፣ ንሕና ኣብ ጎደና ሓርነት ከምኡ ዝበሃል ነገር የለን። ልክዕ ኣብታ ዕላማ ስውኣትና ኢና ዘለና። ኩላትና ማዕረ ንነብረላ ሃገር ንፍጠር። ዝተኣስሩ ዜጋታት ናይዛ ሃገር ኣለዉ። ኣበይ ኣለዉ? ኣቦ ካብኡ እንተዝኣቱ፣ ኣዴ ካብኡ እንተትኣቱ እንታይ ምተሰማዓካ? ወያነ ምባል ኣይጠቅምን እዩ። እዛ ዘይትጠቅም ወያነ 32 ዓመት ክትሓፍሩ ይግብኣኩም። ክትሓፍሩ ይግብኣኩም። ጴጥሮስ እንተዝህሉ ከማን ከምዚ ምኾንኩምን ነርኩም። ብጾትኩም እንተዝህልዉ ከማን ከምዚ ምገበርኩምን ነርኩም። ወያነ 32 ዓመት ንኹሉ ህዝቢ ኤርትራ ወያነ ኢልኩሞ። ንኹሉ ወያነስ ነዚ ኩሉ ህዝቢ ኤርትራ ዓሲባቶ። ነዚ ክትገብር ትኽእል ተኾይና እሞ በቃ ኢድኩምን እግርኹምን ኣኪብኩም ስገዱላ። ስገዱላ። እንታይ ትብሉና ኣለኹም ንዓና? ንሕና ኣይንፈልጣን ኢና ንወያነ። ወያነ እስኹም ትፈልጥዋ። እስኹም ኢኹም ምስ ወያነ ኮንኩም ሽርክነት ድፈጠርኩም። እስኹም ኢኹም ተዓዳዲምኩም ኩሉ ትገብሩ ነርኩም። ንሕና እንታይ ንፈልጥ? እንታይ ዶ ንፈልጥ ንሕና ክልቴኹም ውድባት? እንታይ ንፈልጥ ንሕና? ኣይንፈልጥን ኢና። ረኺብና ኣይንፈልጥን ንሕና ደቂ 25 ዓመት ዕድሜና እውን ኣይፍቅደልናን። ምስ ወያነ ዝሰርሑ ዝነበሩ እዮም ዝመርሑኻ ዘለዉ። ኪድ ንዕኦም ኬድካ ሕተቶም። ታንኪ ወያነ ዝተሰቕሉ እዮም ዝመርሑኻ ዘለዉ። እወ ወያነ ኢና ዝበሉ ሓቒፍካ ኢኻ ትዛረብ ዘለኻ። ንመን ኢኻ ወያነ ትብሎ? ኣዋልድ እንታይ እዩ ጸገምክን? ጸገም ኣለክን። ጸገምክን ዶ ክነግረክን? ናይ ደገ ክትፈትዋ መዓት ኢኽን። ብእውነት። ዋ። ኣቱም ሰባት ኩለን ናይ ደገ ፈትዋ ኮይነንሲ ጽባሕ ንጎ ንዓና መን እዩ ክምርዓወና? ብምሉአን ካናዳ ከዳ ኣለዋ። እ? ካናዳ ከይደን ብምሉአንሲ ኣነስ መን ምርዓወኒ? ኣይትገረሙሲ እንታይ እስከ? ብስእሊ ርእየን እየን ከኣ ዘፍቅራ። ክሓምቃ? ምሾ? ኣነ ሕጂ ከምዚ ትርእዩኒ ዘለኹም ብኣካል ቁሩብ ክፍእ ኢለ እንድየ ይርድኣኒ እዩ። ኣብ ስእሊ ግን መጸለል ከምቲ ዘየለ ብዓለም እየ። ብእውነት። ሕጂ ተዘብል ነይረ፣ ተዝዝርግሕ ነይረ፣ ፖስት ተዝገብር ነይረ፣ ብምሉኣትክን ኣብ ዘለኽን ንፍቕሪ ምሓተትክናን ነይርክን። ሕጂ እውን እንድሕር ደሊኽናኒ፣ ሕጂ እውን እንድሕር ደሊኽናኒ፣ ቁጽሪ ቴሌፎነይ ኣብዚኣ ታሕቲ ትብላ ፍርቱ፣ ኣብዚኣ ታሕቲ ክገድፈልክን እየ። ብዝኾነ ኣነ 17 ኣዋልድ ንፍቕሪ ክሓተን ተበጊሰ። 17 ኣዋልድ። እተን ሸሞንተ ከይሓተትክወን ከለኹ ክሓተን ኢለ ቴሌፎን ምስ ደወልኩ ከይደን ሰሚዐ። ተጠሊበን ንካናዳ ወሲዶመን ዓዲ ገሊኦም። ሸሞንተ ኢልናየን ምሾ? 17 ኣለዋ። እተን ብጀካ እታ ሓንቲ ከኣ እተን ተረፍ ከኣ ምስ ከድክወን ኣብቲ ዕላል እናዕለልና ከለና እንታይ ኮይነን? ናይ ምኻድ መደብ ጸኒሕወን። ሓንቲ ጥዕይቲ ተስፋ ዘለዋ ረኺበ፣ ቤት ትምህርቲ ሰንበት እያ፣ ትሕትና ኣለዋ፣ ብጣዕሚ ትሕትና ኣለዋ። ተስፋ ምስ ረኸብኩ ነዚኣ ክሓታ ኣለኒ ገለ ኢለ ወዲኤ ይኸደልኩም ቦታ ቆጸራ። ከይደ ኣይትገረሙ ክትመጽእ ከላ ተትርእይዋ ሓጺር ድረስ እንድያ ጌራ። ድንን እንተኢልካሲ እንታይ ከም ዘሎ ሕብሩስ እቲ ቦታንታ ዲኹም ትብልዎ? እሱ ክትሪኦ ትኽእል ኢኻ። ብሓቂ እዚ ኸ፣ እዚ ከምቲ ንሕብዮ ወዳት ክፍት ኢሉ ቁሩብ ክፍት ኢሉስ መጸለል በቃ። ፍትሒ ንኹስቶ፣ ፍትሒ ንኹስቶ፣ ፍትሒ ንነብስኻ። እስከ ንጎ እንታይ ቆሪስኩም? እንታይ ቆሪስኩም ንጎ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም፣ እ? ንግሆ ንእሽተይ ዝጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ፣ ጥዕና እዩ። ንጎ ተሲእካ ኩባይ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ፣ ንጥዕና። ካብኡ ከኣ ርፍድ ምስ በለ ከኣ ንእሽተይ ከኣ ሰለስተ ኣርባዕተ ኩላሶ ጨቐም ተብል። በጥ ኢልኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ዝነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ስጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ጠሓኒት ከብድኻ ጥሕን ኣብዛ ንዓና ጥሕኑና። በጃኹም ባ ሰብ ኩኑ። ሰብ ኩኑ። ዋ፣ በጃኹም ፋሽን ወዲቑ እዩ ስቕ ኢልካ ተቃውሞ። ሰብ ንኹን። ያኸ ላይፍ ስታይል ዝበሃል፣ ላይፍ ስታይልኩም ቀይርዎ ሕጂ። በቃ ኣነ ዓራትኩም ጥራሕ ኣይኮንኩምን ትቕይሩ። ከም ሓበሻ ዓራት ዝቕይር ኣብዚ ኤሮጳ ርኢ ይፈልጥን እየ። ጸዓዱ ክነግረኩም፣ ዓራቶም ከምዚ ኢሉ ከሎ እምኒ ገይሮም ደጊፎም እዮም ዝድቅስዎ። ፕላን እዮም ዝገብሩ። ኣብ 10 ዓመት እዮም ዓራት ዝገዝኡ። ኣብ 10 ዓመት። ሓበሻ ግን እዋይ ኣብዛ እንዳ ቱርክ መጽያ ዘላ ዓራት ኮምፕሊት ምስ ሳሎና ምስ ጣውላ። ኣይ ድኻ ፍሉጥ ርእሱ ሙሉጥ። ሓበሻስ እንታይ ዓራት ኣብ ንእድን ኣብ ተንኮባ ከማይ ኣብ ዓንገሬብ ዓራት ኣብ ጥራይ መዓኮርካ ዓቢኻሲ እዋይ ብልጭልጭ ድብል ዘለዎ እንዳ ቱርኪ። ንዓመታ ከኣኒ እዚኦም እንዳ ታእሽሙ ኣምጺኦም ዘለዉ። እዋይ ናይ ጀርመን ሳሎን መጺና ኣሎ፣ ናይ ፈራንስ ከም ሓበሻ ኣቑሑት ድጓትት። ከም ሓበሻ ዓመት ዓመት ኣብ ዓዲ እንዳማትካ። ኣነ ዝዓበኹላ ሴድያ ኩርሲ 60 ዓመት ዝገበረት ኣላ ኣብታ ገዛና። ናይ ኣቦሓጎይ ኩርሲ ኣቦይ ክሳብ ሎሚ ኮፍ ትብላ። ኣነ ግርም ትብለኒ። እዞም ጸዓዱ ተሪኢኹሞም ቮንሊግ፣ ቮንሊግ ይብልዎ ሽወደን። ቮንሊግ፣ ቮንሊግ እዩ ናብርኦም። ኣቑሑቶም ካብ ሰከንድ ሃንድ እዮም ትገዝኡ። ጫምኦም ዓባይ ዓባይቲ እግሮም ሓመድ እንዳለሓሰ እዩ ዝኸይድ። ተቐደደ ጫማ ገይሮም ኣይግድሱን እዮም። They don't care. They don't care. ጥራሕ ባንኮም ኣይጉደል። ባንኮም ኣይጉደል እምበር ዋላ ቁልፊ ዘይብሉ ስረ ዋላ እንዳመለቆ እዮም ዝኸዱ። ኣይግድሾምን እዩ። ሓበሻ ግን በቃ ኣነ ደኣ ኣዲዳስ ቱታ እየ ዝኽደን። ኖ፣ ኣነ ደኣ እሞ ጉቺ እኮ እየ ዝኽደን። ኣበይ ዓዲ ኮይንካ ጉቺ ትኽደን? እ? ኣበይ ዓዲ ኮይንካ ጉቺ ትኽደን? ኣበይ ኢኻ ጉቺ ትኽደን? ኣይ፣ ኣይ፣ ኣንታ ፈጣሪ ኣቦይ መዓረይ። ዓራት ዓመት ዓመት ክትጓትት። ኣዋይ፣ እዋይ፣ ውይ፣ ውይ፣ ጓል ሳሕል መዓረይ፣ ኣብዚ እንዳ ሰከንድ ሃንድ ኣነ ዘወር ብል እንዴ፣ ኣብዚ እንዳ ቪንቴጅ ገለ ከይደ ሳምታይምስ ትርእየንሲ፣ እዋይ፣ እዋይ ክትረዝን፣ ንዒ፣ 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 ኣብቲ ውሽጢ ሰከንድ፣ ንዒ፣ እዋይ ክትረዝን፣ ክረዝና ድስትታት ረኺበ፣ ንዒ፣ ንዒ፣ ድስትታት፣ መዓት ድስቲ ድዩ ዘሎ ኣብቲ ገዛ ግን፣ እዚኤን ስመይተ ገድፈነ፣ ንዒ፣ ንዒ፣ 20 ቅርሺ ድስቲ ረኺበ። ድስቲ፣ ድስቲ ክጓትታ ውዕላ። ኣተይ፣ ኣታ ዓባየ መስቀላ ከማን ከምኡ ከይገበረት ሓሊፋ። መንግስተ ሰማይ ዋርሳ ዓባየ ሳዕድያ ሓንቲ ድስቲ ነይራ፣ እታ ዓባያታትና። ድስቲ ክትረዝን ሓንሳይ ትብልኛ። እወ፣ ክማልአ፣ ዋ፣ መዓት ኣቑሑት፣ ዋላ ኣብቲ ላዕሊ ክገብሮ እምበር መቐመጢ የብለይን። እንታይ ክገብረልኪ ድስቲ? ኣብ ኤውሮጳስ እንታይ ክገብረልኪ ድስቲ? ክልተ ድስቲ ኣለዋና፣ ኣነ ርእየኩም እየ። ሓንቲ ከዓ ባዴላ ኣላት ንፅፍሕ ዝበለት ተወዲኣ። ሳይንስ ተወዲኡ። እንታይ ክገብረለይ ድስቲ ንዓይ? ድስቲ ሲ ተሸሪዐ ሲ እንታይ ክገብረለይ ንዓይ? ቀደም መደርደር ዝበሃል ነይሩ፣ ጣውላ ጌርና ንድርድሮ ነርና ኣብቲ ኣጉዶና። መፀባበቂ ሃፍታማት ክበሃሉ ኣርባዕተ ድስቲ ስልጣንያ፣ እዚ ናይ ኮርያ ዝበሃል ስልጣንያ ገለ ተለካ ሃፍታም ትበሃል። ኣብ ኤርትራ ከምኡ ነይሩ። ኣብዚ ከታ ኮነ ተደርዲሩ። ዓመት ዓመት ኣቑሑት ትቕይሮ፣ ኣተሓሳስባኹም ዘይትቕይሮ። ዓመት ዓመት ሓበሻ ኣተሓሳስብኡ ኣይቅይር። ክዳን መን ከምኡ ክዳን ክቕይር መዓት እዩ፣ ዓራት ክቕይር መዓት እዩ፣ ሰበይቲ ክቕይር መዓት እዩ። ሓንጎል ግን ዜሮ። ኣይተቐየርና። ካባይ ጀሚርካ ነብሰይ ነብሲ ባተ እቲኻ ማለት እዩ። ቸርቤሎ ሸበቕ እዩ ዘሎ ሓንጎልና። ሸበቕ፣ ሸበቕ። ስንጅብሉቕ፣ ስንጅብሉቕ ትፈልጦ ዲኻ? ሸበቕ፣ ትንሽኣይ ናብ ራንጃሓይ ሸበቕ ኢኻ ትነብር። ክነግረካ፣ ምጽዳፍ መርዓት ኣሎ ሓንጎልካ። ኣካላትካ ኸኣ ኣብዚ ስቶኮሎም ኣሎ። እንታይ ዓይነት ናብራ እዩ እዚ? እንታይ ዓይነት ናብራ እዩ እዚ? ኣይትሓፍሪ ተሓንኩ ኸኣ ፍትሒ ትብሉ። ዋ፣ ጸላኢኹም ወዲ ንዓኹም ኣብ ፈቲሑ ብሎክ ገይሩ ከምዚ ገይሩ ፈቲሑ ከም ብሓድሽ ኣነ ክነግረኩም። ፋሕ ፋሕ ኣቢሉ ብሎክ ገይሩ ፈቲሑ ዘገጣጥመኩም ሓደ ብሱል መምህር የድልየኩም ኣሎ። ፍትሒ ብሉ ኣብዚ። መን እያ እስኺ ትፈትውያ ተዋሳኢት? ተዋሳኢት ተዘይትኾኒ ነርኪ ትፈትውያ ተዋሳኢት ወይ ከዓ ናትኪ ሮል ሞዴል? ካብ ዓድና ዋላ ካብ ደገ? ካብ ደስ ዝበለኪ ወይ ካብ ክልቲኡ ኸ? ካብ ክልቲኡ። ኩለን ፈትወን እንዲ ዋላ ኣብዚ ዓድና ዘለዋ ግን ብብለን እናረኣና እንዲና መፂና። እዋ። ሲዶን ብጣዕሚ እየ ዝፈትዋ፣ ሲዶን ረድኤ። ሲዶን ረድኤ። ከምኡ ኢለ እውን ነጊረያ ነይረ። ሲዱ ብጣዕሚ እየ ዝፈትዋ። ንዓኺ እንዳረኣያ ዝዓብያ ዘለዋ ወይ ተዋሳእቲ ክኾና ዝደልያሲ እንታይ ምኽሪ ምመኸርክየን? ዋይ። ዝዓበየ ነገር ዲስፕሊን ይመስለኒ። ናይ ኩሉ ነገር፣ ኣብ ኣርት ጥራይ ዘይኮነ፣ ኣብ ዝኾነ ዘዐውተካ፣ ኣብ ስራሕካ፣ ኣብ ሞያኻ፣ ኣብ ዝኾነ ትኸዶ ጉዕዞ ማለት እዩ፣ ዲስፕሊን እዩ። ያ። ሰዓትካ ምሕላው፣ ዝተዋህበካ ስራሕ ብግቡእ ምስራሕ፣ እሱ ተጌርካስ ወላ ሓንቲ ዝስዕረክ ነገርስ የለን ማለት እዩ። በቃ ሰብ የለን፣ ኩሉ ግዜ ኩርዕቲ ኢኺ። ኩሉ ግዜ ልክዕ። ዲስፕሊን፣ ኣብ ሰዓትካ ምምጻእ፣ ዝተዋህበካ ካራክተር፣ ምጽናዕ፣ ነቲ ዝተዋህበካ ስራሕ ብግቡእ ግዜ ምሃብ፣ እሱ እዩ። ወላ ሓንቲ ፍሉይ ነገር የብሉን። እዋ። ስለዚ እቲ ዝዓበየ ነገር ግን ዲስፕሊን፣ ስነ ስርዓት ማለት እዩ። ተገዳስነት። ፍቕሪ ከዓ እቲ ዝዓበየ ነገር፣ ፍቕሪ እዩ ዘስራሕካ። ናይቲ ሞያ። ፍቕሪ ናይቲ ሞያ እዩ ዘስራሕካ። እዋ። ኣነ ከዓ ንኣርት የፍቅሮ እየ። ኣነ ንመግቢ ኣይፈትዎን እየ። ኣስያ፣ መግቢ ክትፈቱ ማለት እያ። ኩላትኩም ኣድናቕተይን ደገፍተይን፣ ብፍላይ ከዓ እቶም ላይክ ዝገበርኩምለይ። ወስኹላ። ወስኹለይ። ብልቢ ኣኔለይ ብጣዕሚ እየ ዘመስግን። ኩሉ ግዜ ብዙሓት ደገፍቲ እዮም ዘለዉኒ፣ ደው ኢሎም ዘተባብዑ፣ ሞራል ዝህቡኒ። ሕጂ እውን ካልእ ተወሳኺ ሞራል ረኺበ ኣለኹ ማለት እዩ። ብልቢ እየ ዘመስግነኩም፣ ብልቢ ኣኔለይ። Thank you so much ኣኔለይ። ኣወዳት ናቹራል እዮም። በቃ ናቹራል ዝኾነት ጓል እዮም ዝፈትዉ። ተፈጥሯዊ ዝኾነ ጓል ከምዚ፣ ሃንጎፍ ክትንክፉ ከሎ ፕላስቲክ ክትንክፉ ይደልዩ እዮም። ናይ ብሓቂ ስጋ፣ ናይ ብሓቂ ሰብ ክትንክፉ እዮም ዝደልዩ እምበር ፕላስቲክ ወይ ከዓ ደረት ክርእዩ ከለውሲ ፕላስቲክ ክትንክፉ ይደልዩ እዮም። ስለዚ ንሕና ኢና ተን ኣዋልድ ስቕ ኢልና ኢና ኤክስትራ ምሻሉ ከምዚ፣ ፐርፌክሽን ስለ ንደሊ ኩላትና በቃ ከምዚ፣ ተማዊትናስ ራይዎ። እዚ ሕጂ ፌክ ፅፍሪ እዩ። ፌክ ፅፍሪ ጌርካ ኣይፈትዎን እዮም። እቲ ፌክ ፅፍሪ ንገብር ንሕና ኢና። እቶም ኣወዳት ኣይፈትዎን እዮም። ኣይፈትዎን እዮም። ንሕና ግን እንታይ ንገብር? ፌክ ፅፍሪ ንገብር፣ ኣይላሽ ንገብር፣ ጨጉሪ ንውስኽ። በቃ ንዓኦም ኢልና ኣይኮና፣ ንዓና ኢልና ኢና ንገብሮ። ንዓኦም ኢልና ዘይኮነስ ንዓና በቃ ደስ ስለ ዝገብረና ንመላልእ ስቕ ኢልና፣ ብላዕሊ ስቕ ኢልና ንመላልእ። ሽዑ ኦሪጂናል ኮይና ጓል ክትመጽእ ከላ ነታ ኦሪጂናል በቃ ዋ፣ እዛ ኦሪጂናል እያ ክንደይ ክትጽብቕ እያ፣ እዛ ኦሪጂናል፣ ናብታ ኦሪጂናል የድህቡ። ንምንታይ መሲልክን? ኦሪጂናል እንዳወሓደ ፌክ እንዳበዝሐ ስለ ዝመጽእ ዘሎ ማለት እዩ። ብኦሪጂናል ገጻ ትመጽእ፣ ብኦሪጂናል ነገራ ትመጽእ ጓል ዩኒክ ትኸውን። በቃ ከምዚ እንታይ ዳላ ተፈታዊት ነገር ማለት እዩ። ምክንያቱ ኦሪጂናል ኣይትረክብን ኢኻ። ዕድመ ንፊልተር ማለት እዩ። ዕድመ ንፊልተርን ቲክቶክን። ኦሪጂናል ጽፍሪ የለን፣ ኦሪጂናል ጨጉሪ የለን፣ ኩሉ ፌክ። ብፌክ ተመሊእና ማለት ካባይ ጀሚርካ። ኣታ ሶሪ፣ ሶሪ፣ ሶሪ። ካልእ ሰብ ይመስልኒ፣ ይቕሬታ ግበረለይ። ሰብ ዲኻ ካልእ? እዋ፣ ኣይፈለጥኩኻን። ክሳደይ እሞ ፈንወኒ ክንዘራረብ። ርግእ ኸኣ በል፣ ርግእ። ኣበይ ዘለኻ ኢኻ? ሓደ ስዲ ኢኻ ስኻ ግን። እዋ፣ ኣታ በጃኻ፣ እታ ካልእ ሰብ ከይርእየካ እዞም ሰራሕተኛታት ኣትሪርካ እያ ኢኻ። ማናጀር ናይዚ ትካል እየ፣ ግደፈኒ። ማናጀር ዲኹም? ማናጀር ዲኹም? ይቕሬታ፣ ይቕሬታ። ኣይፈለጥኩን ጸኒሐ። ሶሪ። ሶሪ፣ ሶሪ። ኣነ እውን እዛ ርእስኻ ማዕረ ክንደይ ከም ተሕምመካ ኣይፈለጥኩን ጸኒሐ። እወ፣ ርእሰይ ዝሃርመኒ ኣይፈቱን እየ ማናጀር። ብጣዕሚ እዩ ዘሕመኒ። ክገርመኩም፣ ሓው፣ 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 ሓው እዩ ዝብለኒ። ልክዕ ኣብዚ ውሽጢ ከብደይ ይስምዓኒ። ኩሉ እዛ ውሽጠይ፣ ኩሉ እዩ ዝነቓነቕ በቃ። እሞ ከምኡ ኢልካ ዘይትጽሕፈላ? ካብዚኣ ትዓቢ ብላክቦርድ ኣላ ድያ? ተዋዛያይ ኢኹም ማናጀር፣ ብጣዕሚ ተዋዛያይ ኢኹም። ብዝኾነ ንዓኹም ደልየ መጽየ። ንዓኹም ኣይትበል። ዋእ። መሳቱ ኮይና ደምጸካ ተዛረብ። ስራሕ እየ ደልየ፣ ስራሕ፣ ስራሕ፣ ስራሕ። እንታይ ደኣ? ስራሕ ደይኮንካን ደሊኻ? እወ፣ ግን ከመይ ድዩ እቲ ስራሕ ማናጀር? እንዳተጠፍጠፍካ ንስኻ ድዩ? ከመይ ድዩ? ዋ። ተጸመም። ኣነ ስራሕ ክደሊ ከለኹ መጀመርታ ክንደይ ሰብ እዩ ወቒዑ። ግን ተጸሚመ። ሳላ ዝተጸመምኩ ፍረ ጻማይ ረኺበ። Do you listen to me? ሰሚዐኩም፣ ሰሚዐኩም። I listen, I listen. እንጂ፣ ጸገም ኣሎ? ጸገም የለ፣ ሽግር የለ። ስራሕ ጥራይ ትሁኒ። ሕራይ፣ እንታይ ሞያኻ? ሞያይ ብጣዕሚ ብዙሕ፣ ብዙሕ፣ ብዙሕ ሞያ እዩ ዘለኒ። ኣብ ዘእተኹምኒ ክኣቱ እኽእል እየ። ልክዕ ከም ፍሪ ሳይዝ ቦታንቲ እየ። ሳጓይ ከዓ ማልቲ ሲስተም፣ ማልቲ ሲስተም እዩ። ኣታ ኣብ ዝኾነ ይትበል፣ ኣብ ምንታይ እየ ከእትወካ? ንጹር ተዛረብ። ኣብ ኩሉ ከድምዕ እኽእል እየ ማናጀር ኣነ። ኣብ ውዑይ፣ ኣብ ዝሑል፣ ኣብ ላዕሊ፣ ኣብ ታሕቲ፣ ኣብ ውሽጢ፣ ኣብ ደገ። ኣታ፣ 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 ሱቕ፣ ሱቕ እስከ በል፣ ሱቕ በል። ዋ፣ እዚ ብርዕኻ ሕማም ርእሲ ድዩ ናትካ? ብጣዕሚ፣ ሓያል፣ ሓያል ማናጀር ኢኹም። ንሱ ኣነ ባዕለይ ይፈልጦ እየ፣ ናትካ ግበር። ኣትሪር ተብሎ እያ ሎም በሉ ሕራይ እዛ ማህረምቲ። ኣብቲ ድቕጽል ከፍኩሰልካ እየ፣ ጸገም የለን። ስጋብ ገጸይ እኮ ተሰሚዕኒ፣ ጥራይ ስርዓቱ ንድሓን። ንሱ ናባይ ግደፎ፣ ሳዕበኒ፣ ሳዕበኒ፣ ሳዕበኒ። ወይ ክትሕመም፣ ወይ እንጀራ ሕሹም። ወዲ ጓሓፍ፣ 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 ወዲ ስዲ፣ ርእሰይ ጣውላ ገይረ ወሲዱ ክትበልዑስ ስራሕ የለን ካብ ከረይ ከረይ ክምስሓካ እየ። ወዛ ጓሓፍ፣ ጓሓፍ፣ ኣበዲእኒ ሓወይ። ወይ፣ ኣቲ ኸመይ? ሽመይ ጠፊእካ ማለት ድዩ? እስከ ሽወያ ሕስብኒ። ሃይ፣ ኣብዛ ኣፈይ ገለ እኮ እያ ደላ። ሶፊ፣ ፎሲ፣ ግዜ ገለ እኒኻ ነዊሑ። ሽመይ እሞ ብዝኾነ ዓይነት ምኽንያት ክትርስዖ ኣይትኽእልን ኢኻ። ኬፍ፣ እንታይ ኮይነ ደይርስዖ? ክንደይ ሓራሙ ድየ ድግጥም ኣነ? እንታይ ጸገም ወደይ። እስከ ደስ ክብለካ ክንደይ ሓራሙ ትፈልጥ? መዓት፣ ማዘሮን ትቑጸረን። ዓባ ዘይነብስኻ ኣይትምሰል። ኣቲ መን ሽምኪ? ዋ፣ ክትፈልጥ ሶፊ እየ ዝበሃል። ብዝኾነ፣ ኣነ ኣብዚ ከባቢ ምሳኺ ክሽየፍ ኬፍ የብሉን እንድዩ። እንታይ ማለትካ እዩ? ኣብዚ ከባቢ ቤትና ቁዙፍ ኣላትኒ። እንታይ ትብል? እዋ፣ ማራ እያ ሽኮር ከማን። ካባይ ንላዕሊ? እዋ፣ ካባኺ ደኣ ሜክኣፕ ከይገበረት ትሽኮር፣ ምስ ሸበጣ፣ ፈይሳ ገለ ከይተሓጽበት፣ ምስ ቆልዓ። እዋ፣ ተምሃሪ ድያ? ከምዚ ከማኺ ኣብ ሃይስኩል ታተ ክትብል ዘሕለፈቶ ግዜ ኣይኮነትን። እንታይ ደኣ ናይ ኮሌጅ ተምሃሪት እያ? ሕጂ ራብዓይ ዓመታ ክትጸፊዓ። ኣብ መመረቕታኣ ገለ ንስርገ ንኸውን ኢና። ሕጂ ከማን ሸይፋትኒ ገለ ትኸውን እያ። እሞ እንታይ ኢልካ ደኣ ተመኽንየላ ኢኻ? ክኽዝባ እየ። እንታይ ኢልካ? ሓንቲ ዕያል ተምሃሪትሲ ኣረድኣኒ ገለ ኢላ ጠጠው ኣቢላትኒ ናይ ትምህርቲ ገለ ክብላ እየ። ኣነ ግን እኮ ዓባይ ጓለይ። ሄ፣ ዕያል ጥራይ ዲኺ? ኩንታል በሊዕኺ ምጺ። ዋ። ኣነ ኸኣ BMK ገለ ክገዝኣልኪ እየ። የጎብዝ እዩ ገለ ኢሎሞ። ብሓቂ ሓዳር ቆሪቡ ዝምርዐወኒ፣ ናይ ብሓቂ ቆሪቡ ዝምርዐወኒ። በቃ ንሓዳር ዝኸውን ውላደይ ዘዕብየኒ ምሳይ ኩሉ ግዜ ፍቕሪ ዝህበኒ ጎይታይ እናበልኩ እግሩ እናሰዓምኩ ኮን። ኣቲ ቤብ፣ ብጣዕሚ በዲልክኒ ቤብ። ኣነ ትጠልምኒ ዘይመስለኒ ነይሩ። ጠላሚ ግን ቤብ፣ ከምዚ ጌርኪ ትጠልምኒ ይመስለኒ። እዚ ኩሉ ብውሽጢ ገለን ተረዳዲእናስ ኣብዚ መጺኺ ካልእ ሰብኣይ ትደልዪ ኣለኺ። ያ ቤብ፣ ያኽ ትብድልና ኣለኺ፣ ያኽ፣ ያ ልብና ትሰብሪ ኣለኺ። ያ ልክዕ ከምዚ ናይ እግሪ ጎማ ናይ ትራክተር ጌርኪ ጥዋዕ ተብሊ ኣለኺ። ያ ቤብ፣ ምሽ ኣነ ኩሉ ክኾነልኪ እየ ኢለኪ፣ ድንግል እየ ዘለኺ ኢልክኒ፣ ጠዋሊ ቆሪብናን ገለን ከምቲ ትደልዮ ክኾነልኪ እየ ምሽ ኢለኪ። በቃ እዚ ቤብ፣ ኣነ ንስኽን ዘይንፈልጦ ዓለም ክርኢ ኢና። ኣቋርፅዮ፣ ኣቋርፅዮ። ኣብ ላይፍ ኣቲኺ ሰብ ኣይትበሊ፣ እኔ በልዮ። ተራደዲና ኢና ንስኽን፣ ቃል ተኣታቲና ኢና። ቃል ከቢድ እዩ። ቤብ ግደፊ። ብፍላይ እዛ ቃል ከባድ እያ ኢሎም። ቃል ኣቲና ኢና፣ እኔ በልዮ። ባዕ፣ ዘይትሙት። ቤብ፣ ኣቋርፅያ። ዕሩማ ኣብቂዑ፣ ዕሩማ። ኣማኹርና ባያና። ኣታታይና ንገብር። ውይ፣ የደይ ትሙት። ኣወዳት ናይ ሎሚ ግን ኣብ ፈተና ጽኑዓት ኣይኮንኩምን። ቀልጢፍኩም ኢኹም ተስፋ ትቖርጹ። ንጌጋታትኩም ብዘረባ ኢኹም ክትሽፍንዎ ትፍትኑ። ኣይትሓዙለይ ደኣ እምበር፣ ኣብ ጓልን ዘረባን ኢኹም ንፉዓት። ዋ፣ ኣረ፣ ማዕረ ክንድኡ ዲኺ ቀሊልኪ? እንታይ ደኣ ክብል እየ እሞ? ከምኡ ይትበል ኣረ። እዚ እኳ ክኢልናዮ። እንታይ ድና ንሓልፍ ዘለና? ወጣጥ ዝበዝሖ ዘመን። ናይ ኣቦኡ፣ ኣዲኡ፣ ሓፍቱ፣ ሓዉ፣ ኣዝማዱ፣ ናይ ኩሉ ሰብ ኣደራዕን ጾርን ተሰኪሙ፣ ግን ከኣ ፈጺሙ ራዕ ዘይበለ ሰብ ኣሎ። ምስላ ጽቡቕ ኣላ። በቶም ውሑዳት እየ እኮ ዝዛረብ ዘለኹ። ብጀካ ብጥርሙዝ ኣብ ባር ጾሮና፣ ኣብ ግንባር ጾሮና ተሃረምካዮ ኣሎ ብነብስኻ? ናይ 20 ዓመት ኲናት ተመክሮ ኣለካ ኪሮስ? ምሴናይ ኣሃዱ። ኣበይ ኣበይ ቦታ? ጥቀሰሎም ከኣ ኣብኡ። ሕጂ ኣነ ይውድኣኒ ስለ ዘሎ እየ ኪሮስ ኣልዒለካ ኣይፈልጥን እየ። ሎሚ ግን ዘረባኻ ምስ ረኣኽዎ ንዓና ዕምባባ ሒዙ ዝመጽእ እምበር ኲናት፣ እዛ ደርፊ ኮንሰርት ክትገብረላ ተዳሊኻ ዘለኻ ኣብ ኣዲስ ኣበባ ሰሚዐያ። ኣታ ትኸይድ ንቱርኪ፣ ተማልኣለይ ታንኪ። ኣታ ትኸይድ ንዩክሬን፣ ተማልኣለይ ብሬን። ዋ፣ ካልእ ምዕባለ ዘለዎ ዶ ይዛረብ? ደስ እዩ ብኡ ክሓልፈልካ ሕጂ ኣብኡ እዩ ዕጫኻ። ኪሮስ ሕማቕ ኣለኻ፣ ሕማቕ ኣለኻ። ካልኣይ፣ ናይ 20 ዓመት ተመኩሮ ኲናት ኣለኒ ኢልካ። ምሳይ ደይኮንካ ኔርካ ኣብዚ? መዓሽ 20 ዓመት ኲናት ኣቲኻ? ሕራይ እስኻ ኢልካዮም ኣለኻ፣ ገለ ገለ በሃማት ኣሚሞምኻ ኣለዉ። እቶም ደኣመኑኻ ግን ሓንቲ ሕቶ ክሓቶም እየ ኣነ። ኣብዚ ዝሓለፈ ናይ ወያነ ወራራት፣ ቀዳማይ ሳልሳይ ወራር፣ ኪሮስ፣ ኣብ ዓዲ ቆንጽን ኣብ ኣስመራን ኲናት ነይሩ ድዩ? ባድመ፣ ዓሰብ፣ ባዳ፣ በዓል ዛላምበሳ፣ በዓል እግሪ መኸል፣ እንዳ ገርላሰ፣ እዚኢታት እዩ ነይሩ እቲ ናይ ኲናት ቦታ ንብሎ ንሕና። ኣበየንተን ኢኻ ኣብዚአን ተሳቲፍካ? ናጻ ኾንካ ንገረኒ። ዘይተሳተፍካዮ? 20 ዓመት ተመክሮ ኲናት ኣለኒ ትብል? ዓዲ ቆንጽን ኣስመራን ኢኻ ነይርካ ኪሮስ። ዓዲ ቆንጽ ተሃድሶ ትኣቱ ነይርካ፣ ባዕለይ በጺሕናካ ኢና፣ እቲ በናናና እኸሰካ ኸውን፣ ወይ እቲ ዝበላዕካዮ ራንሺ ሓንቀካ ኸውን። መዓልታዊ ክትኣቱ፣ መዓልታዊ ክንበጽሕ ንሕና ኢና ተዋሪድና ነይርና። ኪድ ንቦታኻ ብሉኻ፣ ነስመራ ትመጽእ፣ ካብ ኣስመራ ሒዞም ከኣኒ ንተሃድሶ ክፍለ ሰራዊትካ እንዳ 39 ኢኻ ነይርካ። ኣብዚ ኣለዉ ምሳይ እንዳ 39። ምስ መራሒ ጋንታኻ መራሒ ኢልካ ኮይነ ዶ ክዛረበካ እሞ? እቲ ህዝቢ ዓለም ክበርሃሉ መን ምዃንካ ኪሮስ ክፈልጡኻ። እንታይ ኢኹም ትደፋፍኡና? ናይ 20 ዓመት ናይ ውሽልትና ናይ ሎቕመጽመጽ ነይሩኒ በስመራ በል። ኲናት እዮም ዝብሉኻ ዘለዉ እኮ። ኲናት እኮ ከብዲ ደሊ፣ ሓሞት ደሊ፣ ተጻዋርነት ደሊ። ሓንቲ መዓልቲ ከይበላዕኻ ዘይትውዕል ኪሮስ፣ ከመይ ጌርካ ኢኻ ኲናት ኣነ ናይ 20 ዓመት? ሕጂ ኲናት ከይትገብር ኪሮስ ገለ ፈሪሑ ገለ ዝዛረበካ ደሎ ከይመስለካ፣ ናይ ረየኻ ኢኻ እሞ ንስኻ ምስ ሰብ ኲናት ክስታይ ክትገብር። ስለዚ ዓቕምኹም ተዛረቡ፣ ካልእ ድላይኩም በሉ። ትማሊ እየ ሰሚዐካ። ናይ ደርፊ 10 ዓመት ኣለኒ፣ ናይ ኲናት ግን 20 ዓመት ኣለኒ። ብጀካ ብጥርሙዝ ኣብ ባር ጾሮና፣ ኣብ ግንባር ጾሮና ተሃረምካዮ ኣሎ ብነብስኻ? ብጀካ ኣብ ባር፣ ኣብ ግንባር ተሃረምካዮ ኣለካ? ኪሮስ፣ እንታይ ኾንካ? ክትዛረቡ ከለኹም ኣለዉ እኮ ምሳኻ ዝነበሩ። እንታይ እዮም ክብሉ ንሶም ከ? ኣነ ሳውስ ኮር ካናዳ መፅየ ዘይኮንክዎ ተተዛሪበ ወለይ ካናዳ የለን ድዩ ምሳይ ዝነበረ ሰብ? ክሓንቀኒ እኮ እዩ እሱ። ኣታ ረኹራኽ ሓሳዊ ክብለኒ። ስለዚ ዘይኮንኩሞ ኣይዛረቡ። ሓደ ኪሮስ በቲ ደርፍኻ ኺድ። ጥዑም ደርፊ ኣለካ። ደሪፍካ እንዶ ንበር። እንታይ ኢኻ ደየእተወካ ሃለውለው ትብል ዘለኻ ኪሮስ? ብዛዕባ ኤርትራ ሓደ ክንቃለሰላ ኢና። ንዓድኹም ተቓለሱ። ኣይትደፋፍኣኒ ኪሮስ፣ ንዓድኻ ተቓለስ። ንኤርትራ ኣይትቃለሰላ። ኣለናያ ባዕልና፣ ከፊእና፣ ጥዒምና፣ ሓሲምና ባዕልና ኣለናያ እዛ ዓዲ። እስኻን እቶም ከማኻ ኣርባዕተ ብዑር ዘለዉ በዓል ኣበከነን ሓኽሉ ድም ምስኦም ተራዳድኡ። ምኽንያቱ ንስኹም ህይወት ዶ ይብልኩም፣ ህይወታውያን ኢኹም ንስኹም። ናይ 20 ዓመት ተመክሮ ኣለኒ ኲናት። ዋ፣ እንዳፈለጥናካ፣ ስጋዕ እዛ ትማሊ ትኸይድ እንዳፈለጥናካ፣ ከመይ ጌርካ ናይ 20 ዓመት ኣለኒ ትብል? ናይ 20 ዓመት 20 ባራት ትፈልጥ ትኸውን። ኣብ ባር ተፈጋእካዮ እምበር፣ ኣብ ግንባር ተሃረምካዮ ደም ደፍሰስካሉ የለን። ኣብ ክንዲ ግንባር ጾሮና ባር ጾሮና ዝባር ትብለጽ ደላ ትህረም ነርካ። ኣብቲ ከባቢ እንዳ ጀሪ። ሰላም። እሞ ሓቆም እዮም ማለት እዩ። ኣነ እኮ ተፍቅርዮ ሰብ እየ። ከምዚ ጌርኪ ሰላም ትብልኒ? ሳዊ፣ ኮፍ ኢልካ ክዛረብ ጸኒሐ። ሰባት ይዕዘቡና እዮም ዘለዉ። ምሳኺ ደሓን፣ ግዜኻ ተጸበ እዩ። ሰሙ፣ ሕጂ ከመይ ኣለኺ? ደሓን እየ፣ ኣምላኽ ይመስገን። ክርእየኪ ኢለ እኮ ባጽዕ ከይደ ነይረ። እወ፣ ሰሚራ ሓፍተይ ነጊራትኒ። ግን ዕዳ ከም ዘለኒ ኢኻ ነጊርካያ። ናይ መዓስ ዕዳ እዩ? መዓስ ኢኻ ኣባኻ ተለቂሐ? ሰሙ፣ ሕጂ ንሱ ግደፍዮ። ሕጂ ገዛ ንኺድ፣ ኮፍ ኢልና ንዘራረበሉ። ኖ፣ ኖ፣ ሕጂ እምበር ንዘራረበሉ። ኣብ ቅድሚ ኣሕዋተይ። ከመይ፣ ንምንታይ፣ ብኸመይ ኣነ ካባኻ ተለቂሐ? ኣቲ ሰሙ፣ ዝብለኪ ዘለኹ ኣይትርድእንን እንዲኺ ዘለኺ። ኣብዚ ሕጂ ሰዓት ኩነታት ጥዕናኺ ጥራሕ እዩ ዘገድሰኒ። ንሱ ጽንሓልና። ጉዳይ ጥዕናኣ ዘገድሰካ ተዝኾን ደኣ ባንክ ኣካውንት ሒዝካ ትዛወር ኣለኻ። ክትቀብጽ ከኣ ካብ ሎሚ ንሱ ተራ ካርድ እዩ። ኣቲ ጓል ምሳኺ ኣይተዛረብኩን። ክትፈልጢ ንሳ ናተይ እያ። ስለዚ ጣልቃ ኣይትእተዊ። ሰሙ ንኺድ። ሳውል፣ ኣይረኣየካን ድዩ ዘሎ? ኣይትዝክረካን እያ፣ ኣይትፈልጠካን እያ። ብዘይ ድላያ ሒዝካያ ትከይድ ማለት ድዩ? እሞ ንስኹም ኢኹም እኮ ብዘይ ጉዳይኩም ትኣትዉ ዘለኹም። ሰሙ፣ ገዛይ ገዛኺ እዩ። ካብ ኮሌጅ ክትመጺ ከለኺ ተዕርፍሉ ዝነበርኪ፣ ካብ ባጽዕ ክትመጺ ከለኺ ተዕርፍሉ ዝነበርኪ ገዛ እዩ። ነዚ ኣይትእመንያ። ሓቅኻ እኮ ክትከውን ትኽእል ኢኻ። ግን ዕድል ሃበኒ፣ ዘኪረ ክፈርድ። ንሕጂ ክኣምኖም ዝኽእል ሰባት እዚኦም እዮም። ሎሚ ከማን ግድን ክረኽባ ኣለኒ ኢልካ ስለ ዘሸገርካ፣ ዘይሰምዖ ኢለ ደውሉለይ ኢለያ። ሰሙ፣ እዚ ንስኺ ትብልዮ እዩ። ብፍላጥ ስለ ዘይኮነ ከኣ ኣይሕዘልክን እየ። ኣነ ክገብሮ ዘለኒ ግን ኣብ ጎንኺ ምህላው ጥራሕ እዩ። ካብ ማንም ሰብ ንላዕሊ ንዓይ ትቐርቢ። ሳውል፣ ከም ቀደም ዘላ ድዩ ዝመስለካ ዘሎ? ዓፊንካ ከም ዘይዛረብ ክትገብራ። መን ይቐርባ፣ መን የድልያ ከኣ ንሳ እያ ትፈልጥ። መን ኢኻ ንስኻ? ኣሎ በሃሊ። ሽምካ ኣይሓተትኩኻን። እንታይነትካ እየ ዝሓተካ ዘለኹ። እሱ ይምልከተካ እዩ። ዘምጻእካ ጥራይ ግበር። ኣቱም ሰባት ትዕግስተይ ትፈታተንዎ ኣለኹም። እንታይነትካ ክፈልጦ ግዴታ እዩ። ምኽንያቱ ኣብ ጥቓ ዘፍቅራ ጓል ኢኻ ዘለኻ። ስማዕኒ ሳውል፣ ሕጂ ከሕስበካ ዘለዎ ትዝክረኒ ዶ ኣይትዝክረንን ዝብል እዩ። ምኽንያቱ ክልቲኡ ሕማቕ ስለ ዝኾነ ንዓኻ። እሞ ናብቲ ክትዝክረኒ ትኽእለሉ ቦታ ክወስዳ እኮ እየ ዝብለኩም ዘለኹ። እዛ ሰብ እኮ ዝኽራ ጠፊኡ ኢኻ ተባሂልካ መመዛዘኒ ኣይኮነን። ግን ደሓን ጠባቢርካ ክትወስደልካ እንዲኻ መጺኻ ፈትን። ኣነን ሃናን ርሕቕ ክንብለልካ ኢና። ግን ዝኾነ ምፍርራሕ ወይ ሓይሊ ምጥቃም እንድሕር ፈቲንካ እንታይ ከም ዝመጸካ ትፈልጥ ኢኻ። ኣላይ ተፈራርሓና ዓቕምኻ ተዛረብ። ቀጽሊ መኒካ፣ ናይ ሎማዓንቲ እንታይ መምጺኺ? ሕጂ ሎማዓንቲ ግን ክዛረብ መጺአ ኣለኹ ብሓንቲ ናርሰቲክ ትበሃል ሕማም ብኸምኡ ትሳቐ። እሺ፣ ኦኬ፣ ጽቡቕ። ኣሃ፣ ጀምሪ፣ ዳህላክ፣ እንታይ መምጺኺ? ሎማዓንቲ እንታይ እየ ክብል ደልየ፣ ሞኒካ ላይፍ ኣትያ ጸኒሓ። ትእቶ እሞ? ኣብ ላይፍ ኮይና ኸኣ ብኣይ እያ ክትዛረብ ጸኒሓ፣ ሽመይ ኣይጸውዐትን። ሓቃ ድያ ሞኒካ ብዛዕባኣ ተዛሪብኪ? እስኪ ቀጽሊ፣ ቀጽሊ፣ በቢእብረ፣ በቢእብረ፣ ቀጽሊ፣ ጀምሪ። መጀመርያ ደኽብረኪ እንዲኺ ዘይትፈትዊ፣ ደኽብረኪ እንድሕር ዘይትፈትዊ ኮይንኪ፣ ሓጺበ ክሰጥሓኪ እየ ማለት እዩ። መጀመርያ ዘኽብረኪ እንዲኺ ዘይትፈትዊ፣ ሓጺበ ክሰጥሓኪ እየ ትብለኪ ኣላ። እውይ፣ ሰብ እዚኣ ይበልካ። ቀጽሊ፣ ቀጽሊ ትብልዮ እንተሊኪ ንስኺ። ኣበይ ኮንኪ ከተኽብርኒ ጓለይ? ሃላይ ገምጃዕ። ኣበይ ኮንኪ ከተኽብርኒ ኣንታ ሃላይ ገምጃዕ ትብለኪ ኣላ። እውይ፣ ሰብ እዚኣ ይበልካ። ኣመንዝራ ጋሕባ። እውይ፣ ኣይደግመልክን እየ፣ ባዕልኺ ሰሚዕኪ ኢኺ ዳህላክ እዚኣ ኣይደግመልክን እየ። ቀጽሊ፣ ነዳዲ ሃብያ፣ ግን ዳብራ ኣይትጽረፋ፣ በብሓንቲ። ሃላይ እንተ ኢላትኪ ንስኻ ገምጃዕ ትብልያ፣ ገምጃዕ እንተ ኢላትኪ ንስኻ ሃላይ ትብልያ፣ በብሓንቲ ከምዚ ኣድላ፣ ኣይትጻረፋ፣ ዳብል ጸርፊ ኣይትጻረፋ፣ ዳብል ጸርፊ ዝጻረፈ ክቕጻዕ እዩ ሕጂ። ቀጽሊ። ጠላዕ። ኣፍ ግመል። ደንቆሮ። ኣታ ኣፍ መጉዲ ኣመንዝራ። መጀመርያ ኣብ ባጽዕ ኢኺ ትሽርሙጢ ነይርኪ። እንተ ሸርሞጥኩ ኣብ መንጎ ክልተ እግረይ ዘሎ ናተይ እምበር ካልእ ሰብ ኣይውንንን እዩ። እንተ ሸርሞጥኩ ብናተይ እምበር ብናትኪ መኣስ ኮይኑ እንታይ ይምልከተኪ ትብለኪ ኣላ። ኣብዚኣስ ምስ ኣለኹ ሓቂ ኣይምልከተክን እዩ። እንተ ደቀሰት ብናታ እምበር ብናትኪ ኣይኮነትን ትልቃሕ። ስለዚ ቀጽሊ፣ ዘዝምልከተና ንጻረፍ። ኣይትደንጉዪ ነዳዲ ሃብያ። ቀጽሊ። ቆርበታም ኤርትራውያን ንዓኺ መዓረይ እንታይ ኢሎም ክቐርቡኺ? ኣይቀርቡኹን እዮም። ኣወዳት ኤርትራውያን ሲ ንዓኺ ኣይቀርቡኹን እዮም፣ ባዕልኺ ክትልምንዮም እዮም፣ ደድሕርኦም ትኸዲ፣ ፈኮስ ፈኮስ ትብል እምበር ኣወዳት ንዓኽስ ኣይቀርቡኹን እዮም ትብለክላ። ሃብያ፣ ቀጽሊ። በቢ ኢብረ፣ በቢ ኢብረ። ንዓይ ወዲ ተባዕታይ ለሚኑ ውለድለይ ተመርዓውኒ ዝብለኒ እምበር ኣነ ዝልምኖ ሰብኣይ የለን። ባዕሎም ደድሕረይ መጺኦም ይልምኑኒ እምበር ኣነ ዝልምኖ ወዲ የብለይን፣ ኣንቲ ጉማረ ኢላትኪ። ቀጽሊ፣ ቀጽሊ፣ ቀጽሊ ሞኒካ፣ ኣይትስሓኒ። እናንተ ኦሮሞና ትግሬ ኤርትራ መሬት ረገጣችሁ ማለት ወላ ሰላም ሆኖሲ ሰላም አያስፈልገንም። መሰረቱ ንስኽስ ኤርትራዊት ኣይኮንክን፣ ኦሮሞ፣ ትግሬ፣ ኣምሓራ ኢኺ ኢላትኪ። ውይ። ኣነ ደኣ እሞ ጽሪቲ ኤርትራዊት እኮ እየ። በቦይን በደይን ጽሪቲ ኤርትራዊት፣ ሓቂቕ ኤርትራዊት እየ። መፍለስ እንታይ ይበሃል? እንድዒ ይፈልጦን እየ ደሓን መፍለስ ንክትብልያ ዶ ኢኺ? ኣንቲ መፍለስ ዝብለክላ፣ እውይ፣ በሊዑ ዘይጸግብ ማለት እኮ እዩ። Which one is my real face? ክትርጉመልኪ እየ ሞኒካ፣ እንግሊሽ ጠይትኪ እንድያ፣ ፌስ ኢላ ኣላ። ፌስ ማለት ከ ኣንቲ ገጽ ገምጃዕ ማለት እዩ። እውይ፣ ቀጽሊ፣ ቀጽሊ፣ ቀጽሊ። የመፍለስ ፊት። በቃ ይኣኽለክን ሕጂ፣ ንስኺ ኣምሓርኛ፣ ንሳ እንግሊሽ፣ ክትርጉም መዓንታ ይወጽእ። ሞኒካ፣ ሕጂ ይኣኽለኪ፣ ሕጂ ተዓረቓ። ጽቡቕ ኣይኮነን ባእሲ፣ ተዓረቓ። በቃ ባእሲ ጽቡቕ ኣይኮነን። ሰዓምያ፣ ሰዓምያ፣ ሞኒካ ክበዳሊት ኣብ ላይፍ ኣቲኺ ሑሕ ኢልኪ ሰዓምያ። በቃ ጽቡቕ። ዳህላካ ግብረ መልሲ፣ ሕማቕ ግብረ መልሲ ከይክያ። ሶ፣ ብለስላም ሰዓም። Love you so much. ተዓረቓ ድሕሪ ሕጂ ኣሕዋትኽን ጌጋ፣ ምባኣስ ጌጋ። ጠላዓት ኣንስቲ ክትባኣሳ ኣነ ክሽንግለክን። ፕሊስ ስራሕ ጽዒቑኒ ኣሎ ንዓይ። ኣብ ሽምግልና ኣይትእትዋኒ ድሕሪ ሕጂ ከይትደግማ። ይቕረ ይቕረ ተባሃላ። እዚ ሻላ ትበሃል ሸለው በል፣ ሸለው በል፣ ሸለው በል። ዘይኮን ዘረባ ምሳይ ትዛረቡ። ቅድሚ ሕጂ ልሒሰያልካ ብዙሕ ነገራት ተዛሪብካ። ክንሱ ወዲ መልሓሲ ሒዙ ክንዲ ስተር ልሒሰያ ብል ሓሳዊ። ስዲ። ኣብ ካሊኦም ተላሚዶም ዝመፁ ናባይ መፂኦም እንታይ ዝበሃል? ንዓይ እኮ ዳውን ክትገብሩኒ ክንደይ ኢኹም ፈቲንኩም? ኣይኮነልኩምን ግን። እግረይ ከማን ከልሕሰኩም ኣይክእልን ኣነ። እንታይ ልሒሰልካ ዘረባ? ዘይኮን ነገራት ኣብዚ ኣይትምፁ። ሓሰት ሒዝኩም ኣይትምፁ። በቃ ኩሉ ሰብ ንዓይ የፍቅረኒ። ኩሉ ሰብ ይምነየኒ ንዓይ። ኩሉ ሰብ፣ ወላ ሸይጣን ይምነየኒ እዩ። ብመጽሓፍ ቅዱስ ገይረ ኣባርር ኣብሎ። ንስኹም ከማን ሓንቲ ጓል ኣንስተይቲ ከይረኸብኩማ ረኺብናያ ኣይትበሉ። ያ ወይሊ። ዝቢ። ኣነ መልሓሰይ ስዲ ሓቢቢ። ኣብዚ ግዜ እዚ ሕማም ኣሎ። እንታይ ኢለ ኣቕርበኩም ኣነ? እንታይ ኢለ ኣቕርበኩም? ሕሙማት ዲኹም? መሊሶም ሕርቁኻ እዚኦም ዓዲ። ኮመንት ክፈቶ፣ ኮመንት ክፈቶ፣ በጃኹም፣ ኮመንት ክፈቶ፣ በጃኹም፣ ኮመንት ክፈቶ። ካብ ኮመንት ተዓጽዎ ግዳይ፣ እቲ ጸርፊ ትግርኛ ጽሑፎ ዘይቲ ብሎክ ዘይተንጥርዎም። አ? ኣብ ዓራት ከመይ ኢኺ? ኣነ ኣይፈልጦን እዩ እዚ ጉዳይ፣ እዚ ዓራት ወዲ ዓራት። ኣነ መልሓሰይ ጥራያ መጅኑና፣ ኣይፈልጦን እየ እዚ ዓራት ወዲ ዓራት። ሓሪፍ ኣይኮንኩን፣ ኣነ ፋራ ዝፈልጦ ጉዳይ የብለይን። ኣነ ክዳነይ ቀይረ ጥራይ ዝኸይድ፣ ጫማይ ቀይረ ይኸይድ፣ ነፍሰይ ኣጸራርየ ዝኸይድ፣ ጽፍሪ ይገብር። ማርያምን ባቲ ሰብ ሽዕኡ ማዕኮርካ ጥብካ ከምዚ ምስ ረኣየካ ብዙሕ ካብ ክልተ ሰብኣይ ክትበልዕ ጸኒሓ ሰልዲ ካብ ደገ ዘለዉ። ኣብ ደገ ዘሎ ረእይሞ፣ ረእይሞ እቲ ጉድና፣ እዛ ጓለይ። እቲ ንሰብኡት ነቲ ጥራይ ምሳኻ ኣለኹ ትብሎ፣ ነቲ ምሳኻ ኣለኹ ትብሎ። በቃ፣ እወ፣ እዛ ኧረ ጓለይ። በስመ ኣብ። ሕጂ እቲ ሓደ ንሓሙስ ቆጺርዋ ክወስዳ ክጠልባ፣ ሰልዲ መዝሚዛቶም እያ። እዛ ጓለይ፣ እዋይ። እቲ ጉድና እሞ ረእዮ። ሕጂ እቲ በዓል ሓሙስ ይጽበ፣ ሰሉስ ወሲድዋ እቲ ሓደ። ወዲ ሓብተይ እቲ ቆልዓ ኢልሃኒ። ሰሉስ ምስ ወሰዳ፣ እወ። እሱ ኸዓ ሓሙስ ይጽበ። ኣሕዋቱ ሕጁ፣ ፍየርኡ ሕጁ፣ ንባዕለይ ኣነ ኣውዒለ ኢልሃኒ። ወዲ ሓብታ ስለ ዝኾነ። ክወስድ ሰበይቱ። ክትመጽእ እወ፣ እየርገረ ክትመጽእ እሞ በስመ ኣብ። ክቕበላ። እወ። ሕራይ ምድሪ ዓሪቡ ደንጉያቶም። እወ። ድውል የብል እሞ ተደወለ። ከይዳ እያ፣ እቲ ቀዳማይ ዝሓዛ ወሲድዋ እዩ። እወ፣ ሓሙስ ሓወይ። ኣትያ ኣብኡ በስመ ኣብ። ኢሎም። ውይ፣ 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 ውይ። እዚ ውይ፣ ከየጽርፈና ኣይገብርን። እንዶ፣ ኣየጽርፈና እንዶ። ወይ ሓራም እንድዩስ። ኣንበሳ ጅግና ግን ኣነ ተዝረኽቦ እዚ ቆልዓ እዚ ኣንበሳ ጅግና ንምዃኑ ንዓናይ ኣሕዋተይ ሰበይቲ እተኸደት ሰበይቲ ትመጽእ። ብዓንተብኡ ኣቦኻን ኣዴኻን ዘየምጹልካ መኣስ ሰበይቲ ትኸውን? ንዓናይ ኢሉ ንገዝኡ ተመሊሱ። ትማሊ እዛ ፍልሰታ እወ። ካብ ጓል ዓደን ሪአን ጠሚተን ሰዲደናሉ ሰበይቱ ሓቒፉ። ደሓን እንቋዕ ኣምላኽ ፈጢሩ፣ እንቋዕ ካብ ኣምላኽ ኣሕሊፉ ፈጠረሉ። እንቋዕ ተኻሕሰ። እወ። እታ ሓንቲ ኸኣ እንታይ በለህኒ? እወ። ክልተ ወሊዶም፣ ጽቡቕ እዮም ነይሮም። ክልተ ወሊዶም፣ ሳልሳይ ጠኒሳ። ሕራይ። ሓደን ክልተን፣ ሓደን ክልተን ኣብ ዘሎ እንድዩ፣ ኣብ ዓለም ዘሎ። ሓደን ክልተን ተባሃሉ። እዚ ጠኒሰዮ ዘለኹ እኮ ኣይናትካን እዩ። እዋይ! እዚ ከይሰብረና እንዶ፣ ኣይሰብረና እንዶ። ኣፋ መሊኣኹም ኢላቶ። በቃ። ንሰይቲ ሓወይሲ፣ እወ። ወዲ ሓዋ ኢላና እዚኣ። ንሰይቲ ሓወይሲ ደገ ድዩ ዝቕመጥ? ደገ እዮም ኩሎም። ዋላ እዘን ዝብላኒ ዘለዋ ደገ እየን። ኣበይ ኢኽነ፣ ኣበይ ኢኽን፣ ከመይ ኢኽን ግዳ ኣይበልኩን። እወ። ኣብ ደገ እየን። ደሓር ክልቲኦም ጠፊኦም። ተቓቲሎም? ቀቲልዋ፣ ነብሱ ቀቲሉ። ወይ ካብዚ ከም ዝሰወረ። እዚ ከየዛርብ እንዶ፣ እዚ ከየፅርፍ እንዶ፣ እዚ ከየንእስ እንዶ እዛ ጓለይ። እዚ ክልተ ስጋ ምብላዕ እኮ እዩ እዚ። እዚ ከይርከብ ዶ? እዚ ከየፅርፍና ዶ? ካብ ክልተ ሰብኣይ ክትበልዕ ፀኒሕካ፣ እዋይ። ናብ በዓል ሓሙስ ገዲፍካ ናብ በዓል ሰሉስ ክትኣቱ፣ ሰብኣይካ ከምኡ ዝገበረ ኣሎ እንዶ? ንዓ ገዲፉ ካልእ ዝምርዖ እውን ኣሎ እንድዩ? እዋ። ዘየለ ኣይኮነን። ነገር ናይ ኣዴና ስለ ዘይኮነ ጓል ኣንስተይቲ የፅርፈና ኣሎ። ጓለይ፣ እዚ ክትሰምዕ ከለኻ ይዛረብ። ውሉድ ትውልድና ኣይንርኣዮ፣ ይሰውረና ካብዚ ከምዚ። እወ፣ ሳጓ። እቲአን ሰለስቲአን ከምኡ ኢለናኒ፣ ካብ ክፉእ ይሰውረና ኢልና። ወደይ እዚ ኣይትፅረፈኒ፣ ኣነ ጭቡጥ ኣይኮንኩን። ይዝርጋሕ እምበር ኣነ ይውርወር። ኦኬ፣ ተወርዋሪ ኢኻ፣ ተወርዋሪ ኢኻ። እንታይ ኢኻ ትገብር? ኣነ ዓይሲ፣ ሰብ ጣይታ ተፈትፊቱ ሲ፣ ሰብሲ ሓንቲ ጣይታ መንፀፊ ገብር እምበር፣ ክልተ ጣይታ ብታሕቲ፣ ክልተ ጣይታ ብላዕሊ ኢልካ ኣሎ ጠለብ። ኣንታ ዕንዱ፣ ዕንዱ። እንታይ እሞ ንዓኻ፣ እንታይ እሞ ናብ ከብዲ ዝኣቱ ሲ፣ እንታይ እዩ ፀገም? ዋንታ ከፊልካለይ ዲኻ? እንታይ እዩ ኣታ ዓረቓ ዝኸፈልካ ከማን ይሕርር እንዳበለኒ መዓንጣይ ደኣ ክኸፍለልካ ደኣ ምስ ከፈልኩልካ ደኣ ክዕነቕ ኮይነ ስቕ ኢለ ገመድ ክሰቅል ኮይነ። ግደፎ ብዛዕባ እዚ መግቢ ክልተ ጣይታ ብታሕቲ ክልተ ጣይታ፣ ክልተ ፍትፍት ቅጫ ብላዕሊ ዘይኮነሲ ኣብ ገዛ ጨሪመ መፂአ ከማን መሬት ዘይራትኒ መሬት ዕግርግር ኢላትኒ ኢለ ከማንሲ፣ ከም ሰብ ከማን ኣይተገደስካለይን። ደሓን ኢልካ ከማን ሓተትካለይ ክመውት ወይኒ ኣብ ካልእ ንክወድቕ ከማን ትምኒትካ ድሌትካ ነይሩ ማለት እዩ። እንታይ ጌርካ? እንታይ ወዲእካለይ ዕንዱ ኣነ ክትመውት ክፈርደካ? እንታይ ጌርካኒ? ዋ፣ ስምዓኒ፣ ካብ ንላዕሊ ፍርዲ እንታይ ኢኻ ትፈርደኒ ዘለኻ? ምኽንያቱ ኣነ ክንዲ ሰብ ዝኣኸልኩ ንዓይ ትመስል ጓል ሄዋን ተረዲእካ ዘይተርፈኒ ዋዓየ ክህልወኒ ይኽእል እዩ። ኣነ ውዕይቲ ኮይነ ሰበይተይ ዝሕልቲ ኮይና ንዓይ ከተዝሕልኒ ከተረጋግኣኒ ትኽእል እያ። ኩሉ ሰብ ውዑይ ኮይኑ ከረዳእካ ሓዳሩ ዝርስዕ፣ መነባብሩ ዝርስዕ፣ መጻኢ ዝርስዕ፣ ህይወቱ ዘይፈልጥ ሰብ ኣይኮነን። ኩሉ ሰብ ነናቱ ህይወት ኣለዎ። ኣነ ተጠማዓንዱ ብላይፍ እንታይ እየ፣ ዴቭ እንታይ ኢኻ፣ ኩሉ ሰብ ነናቱ ኣለዎ። ኣብ ዘሎ ኩሉ ነናቱ ህይወት ኣለዎ ማለት እዩ። ግን ህይወት ህይወት እያ። ዘይተርፍ ህይወት ሓንቲ ኣላትና ኣብ ዓለም ኣነ ዘይርስዓ ማለት እዩ። ኣብ ዓለም ከለኹ ኣነ ሓንቲ ዘይተርፍ ንዓኻ ትመስል ሄዋን ተረዳእካ ውዒልካ ሓዲርካ እዚኣ ኣይትተርፍን እያ። ናይ መወዳእታ ማለት ንስኻ እመን ክሓት ብለካ ኣለኹ። ሓንቲ ንዓኻ ትመስል ግድን እያ። እዚኣ ክትሕዛ ኢኻ ፈቲኻ ጸሊእኻ ማለት እዩ። መዋእልካ ጨሪምካ መዋእልካ፣ ዓንዲርካ ሸርሚጥካ፣ ሓንቲ መዓልቲ ግን ግድን ኢኻ በቃ። እንተ ብስድራኻ፣ እንተ ብኣሕዋትካ፣ እንተ ባዕልኻ ሓሲብካ ክትኣትዋ ኢኻ። ግድን ኢኻ። ምኽንያቱ ኣብ ዓለም ንምንታይ ትነብር? እንዳ ዓርከይ፣ ኣነ ንስኻን ብሬክ ዶ ንውጻእ? ኖ፣ ኖ፣ ብሬክ ኣነ ጽቡቕ ኣለኹ። ብሬክ ኣይድልየኒ ወደ። እንታይ ኮን ክትረባ ጌርናዮ? ምሳኻ ክንሓድር እንድያ ደልካያ? እወ። መርኸባ ኣይትስኣን ኢላትካ። እወ። ቴንኪው ዓለም ኢልካ ኣብ ግንባራ ስዕም ወይ ኣብ ኣፋ። ወይ ከዓ ኣብ ከንፈራ። ና፣ ና፣ ኣብ ግንባራ ኣብ ከንፈራ ስዕም። ኬፍ ኣለዋ ምሽ? ኣብ ከንፈራ ጽቡቕ። በቃ ናትካ ኣብ ከንፈራ። ዋታ ክንደይ ረሳ ሰብ ባይታ ደሎ። ትማልስ ከማሲልና ናይ እሞ ደሓን ኣነ ቀርባ እንደ ናትካ ካሹት ባውሰዳ እናሰሓምካያ ብኣፍካ። ኣታ እንታይ እዩ ዝሕሳብ ሕሳብ ዝብል? እንታይ ትኸፍለኒ ኢኻ ንዓይ? ዋ፣ ኣታ። ደሓን ቦታ ዓርከይ። ዋ። ግደፎ እሞ። ኣካቢድካ ኖርማል ዳባ። ቦታ ሓወይ። ኣንታ እንዶ ታሪኽ ኢና ይሰርሕና። ፎኖ፣ ፎኖ፣ ፎኖ። ሳም ፎኖ። ኣረ፣ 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 ቦታ ሓወይ፣ ንረጋጋ። ማን ወን እሞ ተውዘር ፎኖ ኒ። ደሓን ግደፎ፣ ስሙ ኣይፈልጦን እየ። ኣንታ፣ ኣንታ ፎኖ። እንካ እሞ፣ ኣበይ ኣሎ? እንካ ሴራሙ ኢኻ። እንካ ድምፅኻ። እንካ ድምፅኻ። ከይዱ ወለ ዳር ዝናይ። ሳማ ዓርከይ ተራዳእ። በዚ ሕዘ ምሽ? ኩሉ ዲና ክንነግረካ? ከም ሓድሽ ተዋሳይ? ኣታ ምንታይ ኢኻ እታ ስቕ እስከ በል ኣፍካ እስከ ኣክበለይ ስኻ። ሳብ ምንታይ ዝቑላዕ? ወዲ ኣታ ተኣለ ዲኻ፣ ተኣለ ዲኻ? ኣላፋቻ እንዳሂርካያ ወታ ዓርገ። ኣላፋቻ ምሽ? ኦ፣ ኣላፋቻ ኣይሰርሕን። ኢልካ ዲኻ? እውይ፣ በጥረምረም፣ እንታይ ዓይነት ተዋሳኢ እዩ፣ በጃኻ ኢለካ። ብዙሕ ስለ ተሳልካ። ኣታ ደይ ስእላ ኮይነ ብለካ ኣለኹ። ሓረ፣ ሓረ። Oh my God. ሓረ፣ ሓረ፣ ሶሪ፣ ሶሪ፣ ቦቲ። ወይነከ፣ ቦቲ፣ ሶሪ። ኣታ ታንኩማ እንታይ ኣባ? ወመዘንጋዕ ከመይ በልኩም ክልተ ሰሙን ተለማሙድና? ኣንኮነ ናብ መንጎ ስራሕ ዘትናዮ ዳሙድ። ኤርትራ ምስ ኢትዮጵያ ኣብ ሰፊሕ ኮንቨንሽናል ኲናት ዘእቱ ምኽንያት የብላን። ዋላ ዓቢ ኲናት ተደለየ ድብለኩም፣ ዓቢ ኲናት እንተደለየሲ ንኤርትራ ሓደ ወጠሎን ሓደ ብርጌድ ገይሩ መንግስቲ ኤርትራ ስትራቴጂካዊ ቦታ ሒዙ መስመር ጅቡትን ኣዲስ ኣበባን ምቑራጽ እዩ። ኢትዮጵያ ትበሃል ዓዲ ኣብ 24 ሰዓት ሻትዳውን ምግባር እዩ። እዚ መንግስቲ ኢትዮጵያ ኣጸቢቑ ፈልጦ እዩ። ኢትዮጵያን ደግሞ በሚገባ እንዲገባ እኛ አራት ክፍለ ጦር፣ 50 ክፍለ ጦር፣ 80 ክፍለ ጦር ምናምን ማዋጋት አያስፈልገንም። አንድ ብርጌድ ሰራዊት በቂ ነው። ስትራቴጂካዊ ቦታ መስመር ጅቡቲ አዲስ አበባ ቆርጠን ኢትዮጵያ በ24 ሰዓት ሻትዳውን ማድረግ ይቻላል። ያ ነው ኢትዮጵያን እያተራመሰ ያለው። ኢትዮጵያን ሰቆቃ፣ ችግር፣ ፍርሃት ውስጥ የከተተ ያለው ያ ነው። ኢትዮጵያ መዋጋት አትችልም የምንለው ሀቅ ይሄ ነው። ሰራዊት የላትም፣ ድሮን የላትም፣ ታንክ የላትም ማለት አይደለም። መዋጋት ግን አትችልም። That's it። ስለዚ ኢትዮጵያ ናይ 24 ሰዓት ዕድል እዩ ክህልዋ ኣብ ልዕሊ ኤርትራ እየ ድብለኩም ዘለኹ። በዚ መስመር ናይ ዓሰብ ጠንቀምቀም ኢላ ኢትዮጵያ ናይ ውግእ ነፋሪት ተሃሪማቶም ኣላ። እዚ ሚስጥር እዚ ናይ ኢትዮጵያ መከላከያ ሚኒስተር ሓይሊ ኣየር ኢትዮጵያ እቲ ሚስጥር ከይወፅእ ዓቂቡ ሒዝዎ ኣሎ። ንልምምድ ኢልና ከይድና ገለ በለ ተሃሪሙልና ዝብል እዩ። መን ይሃሪምሎም ኣይፈልጥን እየ ኣነ። ደቂ ሕድርትና ድየን ጅቡቲ ድያ ስዑድያ ድያ we don't know ንፈልጦ ነገር የለን። ኢትዮጵያ ድሕሪ ሕጂ ሓንቲ ናይ ሽጉጥ ጥይት ከማን ኣብ ዶብ ኢትዮጵያ ክትትኩስ ኣይትኽእልን። ቀጻሊ ቪድዮ ንራኸብ። ደሓና ኩኑለይ፣ ሰላም ቀኑለይ። ላይክ ዘይገበርኩም ላይክ ግበሩ። ፒስ።